ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብሰሉስ ኣብ ካምፖ ቺቸሮ ዝቐጸለ ሻምፒዮን ክለባት ኩዕሶ እግሪ ኤርትራ ኣብ ኣርባዕተ ግጥማት 21 ሸቶታት ዝተመዝገበሉ ኮይኑ እዩ ሓሊፉ። ፈለማ ካብ ሰዓት 8 ቅድሚ ቀትሪ ኣትሒዘን ጸወተን ዘካየዳ ክልተ ዓበይቲ ክለባት ዞባ ማእከል ኣስመራ ቢራ ኣንጻር ኣልታሕሪር እየን ጸወተን ኣካይደን። ኣስመራ ቢራ ዋላ እኳ ንውድድር ብ10 ነጥቢ መሪሓ እንተኣተወቶ መድሕን ዝኾነ ዓወት ግን ክትውስኽ ነይርዋ። ኣልታሕሪር እውን ኣርባዕተ ነጥቢ ኣኪባ ኣብ ሻድሻይ ተርታ ተቐሚጣ ብምንባራ እውን ዓወት ከም ዘገድሳ ኣሚና መስመር መጥቃዕታ ኣደልዲላ ኣተወት። ጸወታ ድሕሪ ምፍላሙ ቀዲማ ዝሰለጣ ኣስመራ ቢራ ብመንገዲ መርሃዊ ጻድቕ ሸቶ ረኺባ ንዕረፍቲ 1-0 መሪሓ ወጺኣ። ድሕሪ ዕረፍቲ ተወሃሂዳ ዝጀመረት ካብ ድሕሪት ኩዕሶ ሃኒጻ ናብ ናይ ክንፊ ኣጥቃዕቲ ትልእኽ ዝነበረት ኣልታሕሪር ኣብ 56 ደቂቕ ትንፋስ ዝኹዕትላ ሸቶ ካብ ሄርሞን ገብረገርግሽ ረኺባ። ጸወታ ኣብ ትሕቲ ቁጽጽራ ኣእተወቶ። መስመር ልዳት ኣስመራ ቢራ ብዙሕ ፈተነታት እኳ እንተወሓዘሉ ዝተረኽበ ለውጢ ኣይነበረን። ሙሉእ ግዜ ብምእኻል እውን ፊስካ ማእከላይ ዳኛ ተወቕዐት። ጸወታ ድማ ብናይ ሓባር ውጽኢት 1-1 ተዛዚሙ። ኣብዛ ግጥም ተጻዋታይ ኣልታሕሪር ሄርሞን ገብረገርግሽ ደሚቑ ወጺኡ። ዝዓበ ጸወታ እታ ብሓደ ጸወታ ድሒራ ኣርባዕተ ነጥቢ ዝኣከበት ዓንሰባ ነታ ኣብ ኣርባዕተ ግጥማት ዓወት ዝተሓረማ ኣፍዓበት ዓዲማታ። ኣፍዓበት ነታ ሓሊፋ ኣብ ተጻወታ ናይ ድኻም ምልክት ተርኢ ዝነበረት ዓንሰባ ኣብ 13 ደቂቕ ብመንገዲ ኣቤል ብርሃነ ሸቶ ኣመዝገበትላ፣ ንዕረፍቲ ድማ መሪሓ ወጺኣ። ኣብ ካልኣይ እብረ ግን ዓብላልነት ዓንሰባ እዩ ቀጺሉ። ከም ውጽኢቱ ድማ በዓል ውዕለታ ዝኾነ ሓለቓ ጋንታ ፍትሒ ሓሰበላ ኣብ 72 ደቂቕ ማዕረ ትገብራ ሸቶ ኣመዝጊብላ። ዓንሰባ ደጋጊሞም እኳ ብሉጻት ኳዕሳሱ እንተወርወሩ ካብ ሓላው ልዳት ኣፍዓበት ግን ክሓልፋ ኣይከኣላን። ድሕሪ ዝተመዝገበ ሸቶ ብዘይምንባሩ ብማዕረ ውጽኢት ነጥቢ ተመቒለን። ናይዛ ግጥም ብሉጽ ተጻዋታይ ድማ ሓላው ልዳት ኣፍዓበት ሓምድ መሓመድ ዓሊ ተባሂሉ። ኣብ ሰዓታት ድሕሪ ቀትሪ ካብ ሰዓት 2 ኣትሒዘን ዝተጻወታ ደንደን ኣንጻር ደቡብ እየን ነይረን። እዚ ጸወታ ተመጣጣንነት ዘይነበሮ ብወገን ደቡብ ልኡም ምንቅስቓስ ዝተረኣየሉን ነይሩ። ንቕወም ተሰለፍታ ካብ ሓላው ልዳት ጀሚራ ኣብ ወንበር ተቐየርቲ ኮፍ ዘበለት ደንደን ምሉእ ብምሉእ ንጸወታ ተቖጻጺራ ብዝሒ ሸቶ ናብ ሰኪዔት ደቡብ ዘቕመተትሉ ጸወታ እዩ ነይሩ። ደንደን ካብ ድሕሪት ሃኒጻ ብምብጋስ ብወገን ኣከፋፈልትን ናይ ክንፊ ኣጥቃዕትን ተኸሺነን ዝለኣኻ ዝነበራ ኳዕሳሱ ኣብ መዓልቦን ክበጽሓ ክኢለን እየን። ከም ውጽኢቱ ድማ ኣብ ዝሓለፈ ዓመት ብሉጽ ኣመዝጋቢ ሸቶ ተባሂሉ ዝተሰምየ ኣብዚ እውን መሪሕነቱ ዓቂቡ ዝርከብ ኣጥቃዓይ ደንደን ሮቤል ዓብዱ ሓሙሽተ ሸቶ ሱፐር ሃትሪክ ብምስራሕ፣ ቢንያም ግርማይ ሰለስተ ሸቶ፣ ከምኡ እውን ካብ ጀማል ዓብዱሰላም፣ ሻም ተወልደን ቢንያም መንግስተኣብን ሓሓንቲ ብዘቑጸርወን ሸቶታት ተሓጊዛ ኣብ ልዕሊ እታ ሽዱሽተ ነጥቢ ኣኪባ ዝነበረት ደቡብ 11-0 ተዓዊታ። ደንደን ጸብለልታ ሸቶ ከሲባ ናይ ቀዳማይ ደረጃ ኣውሒሳ ትርከብ። ናይዛ ግጥም ብሉጽ ተጻዋታይ ድማ ንምሉጽ ኣመዝጋቢ ሸቶ ዝመርሖ ዘሎ ሮሜል ዓብዱ እዩ ተረቒሑ። ኣብ መወዳእታ ተሰሪዑ ዝነበረ ጸወታ ኣብ መንጎ ክለባት ቀይሕ ባሕርን ጋሽ ባርካን ነይሩ። ጋሽ ባርካ ሓሊፋ መልሰ መጥቃዕቲ እኳ ተርኢ እንተነበረት፣ ተመክሮ ቀይሕ ባሕሪ ግን ሸቶ ካብ ምምዝጋብ ኣይተሓጽረትን። ኣብ ቅድሚትን ድሕሪትን ዕረፍቲ ብመንገዲ ኣቤል ወልደየሱስ ሰለስተ ሸቶ፣ ናሆም ፍጹም ክልተ፣ ካብ መድሃኔ ረዳእ ድማ ሓንቲ ሸቶ ብምርካብ ብድምር ውጽኢት 6-0 ተዓዊታ። ኣብዛ ግጥም ድማ ንብሉጽ ኣመዝጋቢ ሸቶ ካልኣይ ብምዃን ዝስዕብ ዘሎ ኣቤል ወልደየሱስ ተሰይሙ። ቅድድም ብሽክለታ ትፈትዉ እንተኾንኩም፣ ምናልባት ብዛዕባ እቶም ሰለስተ ናይ ግራንድ ቱር ውድድራት ሰሚዕኩም ትኾኑ። ሰለስቲኦም እቶም ዝኸበዱን ዝኸበሩን ናይ መድረኽ ውድድራት ኣብ ስፖርት ቅድድም ብሽክለታ እዮም። እዞም ንኣስታት ሰለስተ ሳምንታት ዝጸንሑ ቅያዊ ዑደታት ንተቐዳደምቲ ናብ ፍጹም ደረቶም ይደፍእዎም። ናይ ምድያብ ቅጽበታዊ ውድድርን ናይ ክሮኖሜተር ክእለትን ዝፍትኑ ውድድራት እዮም። ግራንድ ቱር ንብዙሕ ሰሙናት ዝጸንሕ ናይ መድረኽ ውድድር ኮይኑ፣ መዓልታት ዕረፍቲ፣ ናይ ዕረፍቲ መዓልታት ኣብ ዝተፈላለየ ቅርጺ መሬት ዝካየድ ውድድር እዩ። እዞም ውድድራት እዚኣቶም ከም ጥርዚ ፕሮፌሽናል ቅድድም ብሽክለታ ዝቑጸሩ ኮይኖም፣ ኣሽንኳይዶ ሰለስቲኦም ኣብ ሓደ ውድድር ምዕዋት ንሓደ ተቐዳዳማይ ኣብ ታሪኽ ዝሰርዕዎ ውድድራት እዮም። ነፍሲ ወከፍ ናይ ግራንድ ቱር ውድድራት ተመሳሳሊ ቅርጺ እዩ ዝኽተል። ከባቢ 21 መድረኻት ምትሕውዋስ ጽፍሒ፣ ጎቦታትን ኣኽራናትን መስመራት፣ ከምኡውን ንዝተፈላለዩ ምደባ ማልያታት ዝግበር ውግእ እዩ። ናይ ሓፈሻዊ ግዜ ተቐዳደምቲ ሓፈሻዊ ዓወት ክሃድኑ እንከለዉ፣ ዘለዉ ናይ ቅጽበታዊ ውድድር፣ ናይ ዓቐብን ናይ ውልቂ ናይ ግዜ ውድድራትን ተቐዳደምትን ነፍሲ ወከፍ ኣብ ውሽጢ እቲ ውድድር ናይ ገዛእ ርእሶም ዕላማ ንምስኻዕ ይወዳደሩ። እቶም ሰለስተ ናይ ግራንድ ቱር ውድድራት ብሽክለታ ቱር ደ ፍራንስ፣ ጂሮ ዲ ኢታልያን ቮልታ ስጳኛን እዮም። ቱር ደ ፍራንስ ኣብ 1903፣ ጂሮ ዲ ኢታልያ ኣብ 1909፣ ቮልታ ስጳኛ ድማ ኣብ 1935 እዮም ውድድራቶም ጀሚሮም። እዞም ውድድራት ኣካል ናይ UCI ወርልድ ቱር ኮይኖም፣ ማለት ኩለን ላዕለዎት ደረጃታት ክለባት ይሳተፋ። ዓመት መጸ ዝካየዱ ኮይኖም፣ ንፕሮፌሽናል ተቐዳደምትን ኣድነቕቲ ቅድድም ብሽክለታን ኣብ ካላንደር ቅድድም ብሽክለታ ዝዓበዩ ፍጻመታት እዮም። ነፍሲ ወከፍ ውድድር ናይ ገዛእ ርእሱ ፍሉይ ባህርያትን መልክዕ ምድርን ልምድታትን ስለ ዘለዎ፣ ማዕረ ማዕሪኡ በዳህን መሳጥን ይገብሮ። ኣብ ቅድድም ብሽክለታ ግራንድ ቱርስ ግዜ ብኸመይ ይሰርሕ? ኣብ ኩሉ መድረኻት ዝወሓደ ድምር ግዜ ዝረኸበ ተቐዳዳማይ ኣብ ሓፈሻዊ ምድብ ማለት GC ይዕወት። ኣብ ገለ መድረኻት ናይ ግዜ ቦናስ ይወሃብ እዩ። ንሕጊ ምጥሓስ ድማ መቕጻዕቲ የኸትል። ክልተ ተቐዳደምቲ ሓደ ግዜ እንተሃልይዎም፣ እዞም ክልተ ተቐዳደምቲ ኣብ መድረኻት ብዝሓዝዎ ዝበለጸ ደረጃታት ይፈላለዩ። ስለምንታይ እዮም ተቐዳደምቲ መብዛሕትኡ ግዜ ኣብ ሓደ ግራንድ ቱር ጥራይ ዝወዳደሩ? ግራንድ ቱር ኣዝዩ ኣካላዊ ጻዕሪ ዝሓትት ከም ምዃኑ መጠን፣ መብዛሕትኦም ተቐዳደምቲ ኣብ ሓደ ዓመተ ስፖርት ኣብ ሓደ ናይ ግራንድ ቱር ውድድር ኣተኲሮም ክሰርሑ ይመርጹ። ነፍሲ ወከፍ ውድድር ናይ ኣዋርሕ ምድላዋት ስለ ዝሓትትን ደረጃ ጸዓት ምሉእ ብምሉእ ስለ ዘጥፍእን፣ እቲ ናይ ተሃድሶ ጸዓት ጉዳይ ኣዝዩ ኣገዳሲ ይገብሮ። ገለ ብርቂ ተቐዳደምቲ ብሽክለታ ኣብ ሓደ ዓመተ ስፖርት ኣብ ክልተ ናይ ግራንድ ቱር ውድድራት ይሳተፉ እዮም። ንኣብነት፣ ዝሓለፈ ዓመት ስሎቬንያዊ ታደይ ፖጋቻር ኣብ ጂሮ ዲ ኢታልያን ኣብ ቱር ደ ፍራንስን ኣብ ሓደ ናይ ውድድር ዓመት ተሳቲፉ እዩ፣ ኣብ ክልቲኦም ድማ ዓወት ኣመዝጊቡ። ንሰለስቲኦም ናይ ግራንድ ቱር ውድድራት ኣብ ሓደ ናይ ውድድር ዓመት ከተካይዶምን ብዝለዓለ ደረጃ ክትዛዝሞምን ዳርጋ ዘይከኣል እዩ። ኣብ ሰለስቲኦም ናይ ግራንድ ቱር ውድድራት ኣብ ሓደ ዓመት ተወዳዲሩ ንሰለስቲኦም ዝተዓወተሎም ተቐዳዳማይ ኣሎ ዶ ዝብል ሕቶ ክለዓል ናይ ግድን እዩ። ዛጊት ኣብ ታሪኽ ቅድድም ብሽክለታ ክልተ ተቐዳደምቲ ጥራይ እዮም ንሰለስቲኡ ናይ ግራንድ ቱር ውድድራት ተዓዊቶምሉ። ቤልጁማዊ ኤዲ መርክስ ኣብ 1969፣ 1970 ከምኡውን ኣብ 1972፣ ፈረንሳዊ ቤርናርድ ሂኖልት ድማ ኣብ 1978፣ 1982 ከምኡውን ኣብ 1985። ይኹን እምበር፣ ኣብ ሓደ ናይ ውድድር ዓመት ኣብ ሰለስቲኦም ናይ ግራንድ ቱር ውድድራት ተሳቲፉ ኣብ ሰለስቲኡ ዓወት ሒዙ ዝወጸ ተቐዳዳማይ ኣብ ታሪኽ የለን። እቲ ቀንዲ ምኽንያት ኮይኑ ዝግለጽ ድማ ኣብ ሰለስቲኡ ውድድራት ክትሳተፍ ልዑል ኣካላዊ ብቕዓትን ጸዓትን ዝሓትት ብምዃኑ እዩ። ጂሮ ዲ ኢታልያ ዓመታዊ ኣብ ወርሒ ግንቦት ዝካየድ ቀዳማይ ናይ ግራንድ ቱር ውድድር ናይ ሓደ ዓመት ውድድር እዩ። እዚ ውድድር ኣብ ገለ ኣጋጣሚታት ካብ ጥልያን ሓሓሊፉ ድማ ካብ ደገ ዝጅምር ኮይኑ፣ ኣብ ሚላኖ ወይ ድማ ሮማ ዝዛዘም ኣስታት 3400 ኪሎ ሜተር ዝሽፍን ን21 መድረኻት ዝጓዓዝ ውድድር እዩ። ከምኡ እውን ንኣፈ ታሪኻውያን ዓቐበታት ስተልቪዮ፣ ዞንኮላንን ሞርቲሎሮቶን የጠቓልል። ኣብዚ ውድድር 22 ክለባት ብሸሞንተ ተቐዳደምተን ተወኪለን ይወዳደራ። እዚ ውድድር ንሰለስተ ሳምንታት ዝቕጽል ኮይኑ፣ ክልተ መዓልታት ድማ ናይ ዕረፍቲ ግዜ ንተቐዳደምቲ ይወሃቦም። ኣብዚ ውድድር ኣርባዕተ ማልያታት ንዕዉታት ተቐዳደምቲ ንኽለብስወን ይቕረባ። ማልያ ሮዛ ንናይ ግዜ መራሒ፣ ማልያ ቺክላሚኖ ንናይ ነጥቢ፣ ማልያ ኣዙራ ሰማያዊት ማልያ ንናይ ኣንበሳ ዓቐብ፣ ማልያ ቢያንካ ወይ ድማ ጻዕዳ ማልያ ድማ ንናይ ብሉጽ መንእሰይ ተቐዳዳማይ ይወሃባ። ፋውስቶ ኮፒ፣ ኤዲ መርክስን ኣልፍሬዶ ቢንዳን ብሓሙሽተ ዓወታት ጂሮ ዲ ኢታልያ ክብረ ወሰን ናይዚ ውድድር ጨቢጦም ዝርከቡ ተቐዳደምቲ እዮም። ዙር ፈረንሳ ወይ ድማ ቱር ደ ፍራንስ እቲ ንጉስ ናይ ግራንድ ቱር ውድድራት እናተባህለ ዝጽዋዕ ውድድር እዩ። እዚ ውድድር ኣብ ወርሒ ሓምለ ዝካየድ ኮይኑ፣ ክልተ ናይ ዕረፍቲ መዓልትታት ሓዊሱ ንሰለስተ ሳምንታት ዝካየድ ውድድር እዩ። ዓመታዊ መወዳደሪ ቦትኡ ዝቀያየር ዙር ፈረንሳ ካብ ዝሓለፉ ዓመታት ኣትሒዙ ካብ ፈረንሳ ወጻኢ ውድድሩ ከበግስ ከም ባህሊ እናስረጸ ይመጽእ ኣሎ። ኣብዚ ናይ 21 መድረኻት ድማ ተቐዳደምቲ ኣስታት 3500 ኪሎ ሜተር ይሽፍኑ። 21 መድረኻት ዙር ፈረንሳ ናይ ውልቂ ናይ ግዜ ውድድር፣ ሰጣሕ ጎላጉል፣ ናይ ዓቐብ ውድድራትን ዘጠቓለለ እዩ። ተቐዳደምቲ ኣብ ቱር ደ ፍራንስ ከም ታሪኻውያን ዓቐበታት ኣልፔ ደ ሂውዝን ኮል ዱ ቶርማልትን ዝኣመሰሉ ዓቐበታት ክድይቡ ዝግደዱ ኮይኖም፣ ኣብ መላእ ናይቲ ውድድር ድማ ካብ 30 ክሳብ 40 ኪሎ ሜተር ዓቐብ ክድይቡ ይሕተቱ። ኣብ ዙር ፈረንሳ እውን ብተመሳሳሊ 22 ክለባት ዝሳተፋ ኮይነን፣ 176 ተቐዳደምቲ ድማ ንውድድር ቅሩባት ይኾኑ። ኣብ ዙር ፈረንሳ ኣርባዕተ ኣገደስቲ ማልያታት ይቕረባ። ናይ ግዜ መራሒ ዝለብሳ ብጫ ማልያ፣ ናይ ነጥቢ መራሒ ዝለብሳ ቀጠልያ ማልያ፣ ኣንበሳ ዓቐብ ዝለብሳ ቀያሕ ነጠብጣብ ማልያ፣ ከምኡውን ብሉጽ መንእሰይ ዝለብሳ ጻዕዳ ማልያ። ጃኩስ ኣንኩቲል፣ ኤዲ መርክስ፣ ሚጌል ኢንዱራይንን ብሓሙሽተ ዓወታት ክብረ ወሰን ናይዚ ውድድር ዝሓዙ ተቐዳደምቲ ክኾኑ እንከለዉ፣ ክሪስቶፈር ፍሩም ድማ ብኣርባዕተ ዓወታት ይኽተሎም። ቮልታ ስጳኛ ሳልሳይ ናይ መወዳእታ ግራንድ ቱር ውድድር ናይ ሓደ ናይ ውድድር ዓመት ኮይኑ፣ ካብ ወርሒ ነሓሰ ክሳብ ወርሒ መስከረም ዝካየድ ውድድር እዩ። እዚ መብዛሕትኡ ግዜ ካብ ስጳኛ ሓሓሊፉ ድማ ካብ ስጳኛ ወጻኢ ካብ ዝርከባ ሃገራት ዝብገስ ውድድር ናይ መዛዘሚ ምዕራፉ ኣብ ከተማ ማድሪድ ዝገብር ውድድር እዩ። ኣብዚ ን21 መድረኻት ዝኸይድ ውድድር ድማ ተቐዳደምቲ ካብ 3000 ክሳብ 3500 ኪሎ ሜትር ክሽፈኑ ይሕተቱ። ቮልታ ስጳኛ ከም ጂሮ ዲ ኢታልያን ቱር ደ ፍራንስን ን21 መድረኻት ዝኸይድ ውድድር ኮይኑ፣ ነፍሲ ወከፈን ሸሞንተ ተቐዳደምቲ ዝሓቖፋ 22 ክለባት ይሳተፋ። ኣብዚ ውድድር ተቐዳደምቲ ንሰለስተ ማልያታት ይቃለሱ። ቀያሕ ማልያ ንናይ ግዜ ውድድር፣ ቀጠልያ ማልያ ንናይ ነጥቢ ውድድር፣ ፖልካ ዶት ድማ ንናይ ኣንበሳ ዓቐብ ውድድር ይቃለሱ። እስጳኛዊ ሮቤርቶ ሄራስን ስሎቬንያዊ ፕሪሞዝ ሮግሊችን ብኣርባዕተ ዓወታት ቮልታ እስጳኛ ክብረ ወሰን ዝሓዙ ተቐዳደምቲ ክኾኑ እንከለዉ፣ ቶኒ ሮሚንገርን ኣልቤርቶ ኮንታዶርን ድማ ብሰለስተ ዓወታት ኣብ ካልኣይ ተርታ ዝስርዑ ተቐዳደምቲ እዮም። እዞም ሰለስተ ናይ ግራንድ ቱር ውድድራት ብሽክለታ ፈተነታት ጽንዓት፣ ምጽማምን ስትራተጂን እዮም። እቲ ብታሪኽ ዝሃብተመ ቱር ደ ፍራንስ፣ ኣኽራናዊ ጂሮ ዲ ኢታልያ ወይ እውን ቀጻዒ ውድድር ቮልታ ስጳኛ ነፍሲ ወከፍ ናይ ግራንድ ቱር ውድድራት ድራማ፣ ጅግንነትን ማጂካዊ ስሕበትን ቅድድም ብሽክለታ የቕርቡ። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።